ዝሓለፈ ትንክፍ ኣቢለ እየ ነይረ፣ ካብኡ ቅጽል ኣቢለ ከዓ ክቐጽል እየ። እንታይ እዩ ዝብል ሒዝና ነርና? መለክዒና የሱስ ክርስቶስ እዩ ዝብል ሒዝና ነርና። ሃሌሉያ። ከምቲ ኣብ ብሉይ ኪዳን ነገስታት ብምሉኦም ብዳዊት ዝልክዑ ዝነበሩ፣ ከምኡ ንሕና ኣብዚ ዘመን እዚ መወዳድርቲ ኣይኮንናን፣ ነንሕድና ንጠማመት ኣይኮንናን። እንታይ ደኣ መተዓይይቲ ኢና ኢልና ነርና። ንሕና እንወዳደሮ ወይ ንዓና መለክዒ ንዓና ኣለና። ንሕና ኣብ ሓድሽ ኪዳን ከዓ ኢየሱስ ክርስቶስ እዩ ዝብል ትምህርቲ ርኢና ነርና። ኢየሱስ ክርስቶስ ጎይታ እዩ። ሕጂ እውን ኣእምሮና ከምኡ ጌርና ንሕዞ። ንዓይ ዘይኮንኩም፣ ንዓኹም ዘይኮንኩ ክጥምትሲ፣ ንመን ደኣ? ንነብስና እንዳረኣና ንጎይታና ኢየሱስ ክርስቶስ ንመስል ኣለና ኢልና ንሓስብ። በዚ ነገር እዚ ኣእምሮኹም መንፈስኩም ክትቃንይዎ ይደሊ። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ኣብ ብሉይ ኪዳን ዝነበሩ ነገስታት ብምሉኦም እቶም ብቕኑዕ መንገዲ ዝኸዱ ብመንገዲ ዳዊት ከይዶም ኢሉ እዩ ዝምስክረሎም። እቶም ብቕኑዕ መንገዲ ዘይከዱ ኣብ ኣገልግሎቶም ዝወደቑ ከዓ ብመንገዲ የሮብዓም ዝኸዱ ኢሉ ከዓ እዩ ዝምስክረሎም እግዚኣብሔር ኣምላኽ። ስለዚ ነፍሲ ወከፎም ዝኸድዎ መንገዲ ብመንገዲ ዳዊት ከዱ፣ ብመንገዲ ዳዊት ዘይከደ እንዳበለ ከዓ እዩ ዝስሶም ነበረ ይብለሉ። ኢየሱስ ክርስቶስ ጎይታ እዩ። ኣብ ዘመን እዚ ንሕና እውን ሓደ ኣርኣያ ኣለና፣ ሓደ ኣቦ ኣለና። ከምቲ ዝበሎ ባዕሉ ጎይታና ኢየሱስ ክርስቶስ ኣቦኹምሲ ኣብ ሰማይ ደኣ ኣሎ እዩ። መምህርኩም ሓደ እዩ፣ ንሱ ከዓ ኣብ ሰማያት ኣሎ ኢልና። ሃሌሉያ። ሓደ ዝኾነ መምህር ኣለና፣ ሓደ ዝኾነ ኣቦ ኣለና፣ ንሱ ከዓ ኣብ ሰማያት ዘሎ። ሃሌሉያ። ስለዚ ተሓታትነትና ናተይ ናትኩም እውን እቲ ኣብ ሰማይ ዘሎ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ነፍሲ ወከፍና ንኣእምሮና፣ ንሓሳብና፣ ንመንፈስና እንብሎ ፍርሓዊ ክብለና ጸኒሖም፣ ንስጋናስ ሃሌሉያ ነላምዶ ክብሉ ጸኒሖም። ሃሌሉያ። ከምኡ ንኣእምሮና ንዝበ ዘሎ መንፈስኩም፣ ነፍስኩም፣ ስጋኹም ብቅድስና ይተሓሎ ከም ዝብል ብዘሎ ሰለስተ ኣካላት ኣለና። ሰለስተ ኣካላት ኣብ ህይወትና ዘሎ ክንቃንዮ ይግባእ። ጎይታ ንዓይስ እንታይ ይብለኒ ብኣገልግሎተይ? ጎይታ ንዓይስ እንታይ ይብለኒ ዘበን ክርስትናዊ ህይወተይ ክንብል ይግባኣና። ኢየሱስ ክርስቶስ ጎይታ እዩ። ቃል ኣምላኽ ብለና፣ ነፍሲ ወከፍ ብግህዶ ኣብ ቅድሚ ኣምላኽ ክንቀርብ ኢና ዝብለና። ነፍሲ ወከፍ ኣብ ቅድሚ ጎይታ ኢየሱስ ክርስቶስ ኣብቲ ናይ መወዳእታ ግዜ ክንቀርብ ኢና። ሓጥኣን ንኹን ጻድቕ ይኹን፣ እዚ ንኹሉ እዩ። ኣመንቲ ንኹን ዘይኣመንቲ። ስለዚ ነፍሲ ወከፍና ኣብቲ ጎይታ ክንቀርብ ከለና እንታይ ኢና ክንቀርብ ኢና ኢልና እናሓሰብና፣ ካብዞም ዝሓለፉ ነገስታት ኣብ እስራኤል ኣብ ይሁዳ ዝነገሱ ካብኣቶም እስኪ ክንርኢ ኢና። እንታይ እዮም ገይሮም፣ እንታይ እዮም ሓሊፎም? ሎሚ እውን ኣይንበጽሖን ኢና፣ እቲ ትምህርቲ ነዊሕ ስለ ዝበለ። እቶም ነገስታት እውን ኣዝዮም ብዙሓት ስለ ዝኾኑ፣ ከባቢ 40 ዝኾኑ እዮም ነገስታት እዮም ነጊሶም ኣብቲ ዘበንቲ። ንዕኦም ኩሎም ኣይንበጽሖም ኢና። ግን ከም መእተዊ ዝኾነና ቀዳማይ ነገስት ምዕራፍ 2 እንድሕር ርኢና ፍቕዲ 3። ቀዳማይ ነገስት ምዕራፍ 2 ፍቕዲ 3። ኣብ ጽሑፍ እዚ እንድሕር ርኢና ዳዊት ንወዱ ሰሎሞን ዝመዓዶ ማዕዳ ወይ ለበዋ ዝተላበወ እዩ። ኢየሱስ ክርስቶስ ጎይታ እዩ። እቲ ክትገብሮ ዘበለ ኩሉ ገጽካ ኣብ ትመልሰሉ ምእንቲ ክቐንዓካስ፣ ከምቲ ኣብ ሕጊ ሙሴ ተጻሒፉ ዘሎ ብመገዱ ክትከይድ፣ ሕግታቱ፣ ትእዛዛቱ፣ ፍርድታቱን ምስክሩን ድማ ክትሕሉ፣ ንትእዛዝ እግዚኣብሔር ኣምላኽካ ሓሉ። 4፣ እግዚኣብሔር ነቲ ብዛዕባይ ከምዚ ኢሉ ዝተዛረበ ቃል ምእንቲ ክፍጽሞ፣ እቶም ደቅኻ ብእምነትን ብምሉእ ልቦምን ብኹሉ ነፍሶምን ኣብ ቅድመይ ክመላለሱ መገዶም እንተሓለዉ፣ ሽዑ ኣብ ዝፋን እስራኤል ሰብ ኣይቋጸረልካን እየ በለኒ። ኢየሱስ ክርስቶስ ጎይታ እዩ። ሃሌሉያ። ዳዊት እንታይ እዩ ዝብሎ ዘሎ? ዳዊት ምስዚ ኩሉ ድኻሙ ንእግዚኣብሔር ኣኽቢሩ ዝሓለፈ፣ እግዚኣብሔር ኣምላኽ እዚ ከም ልበይ ኢሉ ዝመስከረሉ ሰብ እዩ፣ ንጉስ እዩ፣ ናይ ኣምላኽ ሰብ እዩ ነይሩ። ስለዚ ንእግዚኣብሔር ኣስሚሩ ዝሓለፈ ዝመስከረሉ፣ እግዚኣብሔር ኣምላኽካ ከማኻ ኮይኖም እንድሕር ደቅኻ እውን ተመላሊሶም፣ ከም ፍቓድ ኣምላኽ እንድሕር ተመላሊሶም፣ ከም ሕግታት ናይ ሙሴ እንድሕር ንሓለውዎ ተመላሊሶም፣ ንዘለኣለም እታ ንግስነትካ ከጽንዓ እየ፣ ኣብኣ ዝቕመጥ ሰብካ ኣይስእነልካን ኢልዎ። ስለዚ እግዚኣብሔር ኣምላክ ከምዚ ስለ ዝበለኒ፣ ንስኻ እውን በዚ መንገዲ እዚ ድሕር ኬድካ፣ ንስኻ ጸኒዕኻ፣ ውሉድካ ጸኒዖም ኢልዎ ንሰሎሞን ዳዊት ኣብቲ ናይ መወዳእታ ግዜ። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ኣምላኽ እንታይ እዩ ዝብለና ንዓና እውን ኣብዚ ዘበን እዚ? ብመገድታተይ ኪዱ፣ ሕግታተይ ሓልዉ። ዝበልኩኹም ኩሉ እንዳገበርኩም እንዳመሃርኩም ደቂ መዛሙርቲ ክትኮኑ መሃሩ፣ መዓሩ፣ ስበኹ ዝብል መልእኽቲ ናይ ጎይታ የሱስ ክርስቶስ ናይ መወዳእታ ለበዋ እየ ናይ ጎይታና የሱስ ክርስቶስ እውን ንዓና እውን። ስለዚ ንሕና መለክዕና ጎይታ የሱስ ክርስቶስ እዩ። ፍረ ኣይኮነን ንዓይ መለክዒ፣ ኣነ ኣይኮንኩ መለክዒኡ። ነንሕድና መለክዕና ሓውኻን ሓብትኻን የማንካ ጸጋምካ ዘለዉ ኣይኮኑን። መን ደኣ? እቲ ኣብ ሰማያት ዘሎ፣ ብሰማያት ዝሓልፈ ሊቀ መላእኽቲ መልኣክ ዝኾነ ቅዱስ ዝኾነ ጎይታና የሱስ ክርስቶስ። ኣሜን፣ ሃሌሉያ። ስለዚ ኣብዘን ሕግታት እዚአን ሰሎሞን እንድሕር ተመላሊሱ ጽንዕቲ ዝኾነት መንግስቲ ክህቦ እዩ። ጽንዕቲ ዝኾነት ንግስነት ክረክብ እዩ። ጽንዕቲ ዝኾነ መንግስትን ንግስነትን ከዓ ናብ ውሉዱ ክሕልፍ እዩ። እታ ንዳዊት ኪዳን ዝኣተወሉ ኣብኣ ኣይትልወጥን እያ። ኪዳን እግዚኣብሔር ንዘላለም ኣይልወጥን እዩ። እግዚኣብሔር ጠሊሙ ኣይፈልጥን እዩ። እግዚኣብሔር ተለዊጡ ይፈልጥን እዩ። ኣቱም ሰብ እስራኤል ጥራሽ ዘይጠፋእኩም እግዚኣብሔር ስለ ዘይተለወጠ እዩ። ሃሌሉያ። እግዚኣብሔር ተለዊጡ ኣይፈልጥን እዩ። ካብ ዘላለም ንዘላለም ንሱ ተለዊጡ ኣይፈልጥን እዩ። ብለና ዕብራውያን ክብል ከሎ ትማልን ሎምን ጎይታ የሱስ ንሱ እዩ። ሃሌሉያ። ስለዚ ኩሉ ግዜ እግዚኣብሔር ተለዊጡ ኣይፈልጥን እዩ። ኣብ ዘመናት ሙሉእ ዝነበረን ዘሎን ዝነብርን ኣምላኽ ዘይልወጥ ኣምላኽ እዩ። እቲ ኪዳኑ ኸኣ ዘይልወጥ ኣምላኽ እዩ። ንኣብርሃም ዝሃቦ ኪዳን ኣይተለወጠን። ንዳዊት ዝሃቦ ኪዳን ኣይተለወጠን እዩ። ንነገስታት ዝሃቦ ኪዳን ኣይተለወጠን እዩ። ንዓና ብወዱ የሱስ ክርስቶስ ዝሃበና ኪዳን ከኣ ዘይልወጥ ኪዳን እዩ ዘለዎ። ሃሌሉያ። እንታይ ደኣ ንሕና ኢና ንልውጦን ነቕንዖን። ንሱስ ንርእሱ ክጠልም ኣይክእልን። ንሕና እኮ ተጠሊምናዮስ ንርእሱ ክጠልም ኣይክእልን ይብለና ኣብ ጢሞቴዎስ ክጽሕፈሉ ከሎ ሃዋርያ ጳውሎስ። ኢየሱስ ክርስቶስ ጎይታ እዩ። ስለዚ ሰሎሞን ከም ብቐዳማይ ዝበልናዮ ብመገዲ እግዚኣብሔር ብንእስነቱ ዝተመላለሰ፣ ኣብ እርግንኡ ግን ብኡ ዘይተመላለሰ ሰብ እዩ። ካብዚ ከምዚ ክሰውረና። ቆልዓ ኮይኑ እዩ ዝጋገ ኣብ ምድሪ ስጋ ክንመላለስ ከለና፣ እንዳዓበየ ይኸይድ፣ እንዳበየ ዝኸይድ። ናይ ሰሎሞን ግን ብኣንጻር እዩ። ብንእስነቱ ንእግዚኣብሔር ደልይዎ፣ ብንእስነቱ ንእግዚኣብሔር ፈትይዎ፣ ሰሎሞን ከኣ ንእግዚኣብሔር ፈተዎ፣ እቲ ቃል ኣምላኽ። ብእርግንኡ ግን ንእግዚኣብሔር ዝሓደገ ሰብ እዩ። ዝክሩ እንድሕር ኮንኩም ሓደ ግዜ ፓስተር ኣቤል ኣብዚ ዝምህረና ከሎ፣ ሰሎሞንስ እንድዒ መንግስተ ሰማያት ንረኽቦ ዶ ኣይንረኽቦን ኣነስ ይጠራጠር እየ ኢሉና። ዝክሩ እንድሕር ኮንኩም የጠራጥር እዩ። እግዚኣብሔር ዝመስከረሉ ሰብ እዩ ነይሩ ሰሎሞን ብንእስነቱ። ንእግዚኣብሔር ዘኽበረ ሰብ እዩ ነይሩ። ግን ክርስትና መጀመርታ ኣይኮነ መወዳእታ እዩ። ምናልባት ሎሚ ንኣሽቱ ስለ ዘለና ትሕት ኢልና ንኸይድ ንኸውን። ጸጋ ምስ ጸጋ እግዚኣብሔር ምስ ለቐቐልና ግን ካልእ ክንከውን ንኽእል ኢና እሞ ምሳሌ እዩ። ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓሉ። ልዕሊ ኩሉ ንልብና ንሓሉ። እንተ ዝኾንና ንኹን፣ እንተ ዝወሰኽና ንወስኽ፣ ዝበጻሕና ንብጻሕ፣ እግዚኣብሔር እዩ ዓብዪ። ሃሌሉያ። ንሱ ይዓቢ ካባና። መሰታና ኣይንግበሮ። እግዚኣብሔር፣ እግዚኣብሔር የሱስ፣ የሱስ ስለ ዝበልና ኣብ ኣፍና ግን ከምኡ ኣይኮነን የሱስ። ሰሎሞን ግዜኡ ዝተላገጸ ሰብ እዩ። ንግስነት ዘጋገየ ሰብ እዩ። ቀዳማይ ነገስት ምዕራፍ 3:14 እንድሕር ርኢና ከምዚ ይብለና ቃል ኣምላኽ። ከምቲ ኣቦኻ ዳዊት ዝኸዶ ሕግጋተይን ትእዛዘይን ክትሕሉ ብመገዲ እንተኸድካ ዕድሜኻ ክነውሕ እዩ። ቀዳማይ ነገስት ምዕራፍ 3 ፍቕዲ 14። ከምቲ ኣቦኻ ዳዊት ዝኸዶ ሕግጋተይን ትእዛዘይን ክትሕሉ ብመገደይ እንተኸድካ ዕድሜኻ ክነውሕ። እዚ እግዚኣብሔር እዩ ዝብለሉ ንሰሎሞን። 40 ዓመት ቀሊል ኣይኮነን። 40 ዓመት ነጊሱ እዩ ሰሎሞን። ንእግዚኣብሔር ከመይ ዝበለ ቤት ሰሪሕሉ፣ ብጥበቡ ሰባት ኣገሪሙ። ንግስነቱ ካብ ጫፍ ናብ ጫፍ ይገዝእ ነይሩ። ምዕባይና ምብዛሕና መግለጺና ኣይኮነን። እግዚኣብሔር ንዓይ እንታይ ይርእየኒ? ከመይ ይርእየኒ? ኣብ እግዚኣብሔርስ ከመይ እየ ኣነ ክንብል ዘለና? እግዚኣብሔር ንህዝቡ ክብል ጸጋ ክህበና ይኽእል እዩ። ክንፍውስ ንኽእል ኢና፣ ክነሕዊ ንኽእል ኢና፣ ካብ ምዉታት ክነትስእ ንኽእል ኢና። ብዙሓት ኢሉ ጎይታ የሱስ ክርስቶስ፣ "እዚ ጌርና፣ እዚ ጌርና፣ እዚ ጌርና" ይብሉ ነይሮም ይኾኑ፣ ግን ድሓር ኣነ ኣይፈልጠኩምን እየ ክብሉ። ምግባርና ጸጋ እግዚኣብሔር እዩ። ምዕያይና ጸጋ እግዚኣብሔር እዩ። እዚ ማለት ካብ ነጻ ዝተዋህበና ውህበት እዩ። እዚ ግን ንዓይ ይገልጸኒ ማለት ኣይኮነን። ስለ ዘገልገልኩ ይገልጸኒ ኣይኮነን። ኣገልግሎት ኣይገልጸንን ንዓይ። ህይወተይ እዩ ዝገልጸኒ። ናብራይ እዩ ዝገልጸኒ። ኢየሱስ ክርስቶስ ጎይታ እዩ። ሰሎሞን ብዙሕ ዓዪ እዩ። ኣቦኡ ዝተኸልከሎ ቤት ሰሪሑ ንእግዚኣብሔር። ኣዝዩ ግሩም ዝኾነ ቤት ሰሪሑ ንእግዚኣብሔር ዘሐጉስ። ብኽብሪ እግዚኣብሔር ዝመልአት ቤት ሰሪሑ። እሱ ግን ብኽብሪ ኣምላኽ ዝመልአ ሰብ ኣይነበረን። ክብሪ ኣምላኽ ክህልወና ኣለዎ። ክብሪ ኣምላኽ ካብ ብህይወት እያ ትግለጽ። ኢየሱስ ክርስቶስ ጎይታ እዩ። ስለዚ እዛ መንግስቲ እዚኣ ነታ ኪዳን ክብል ኣብ ቅድሜኻ ኣይመቕላን እየ፣ ኣይሕድገካን እየ፣ ግን ኣብ ወድኻ ክትበጽሕ ከላ ክወስዳ እታ መንግስቲ። ግን ሓደ ነገድ ክህቦ እየ ንወድኻ ኢሉ። እታ መንግስቲ ኣብ ቅድሚ ንጉስ ሰሎሞን እያ ክትምቀል ጀሚራ። እተን 10 ነገድ ንየሮብዓም ክኾና ከለዋ፣ እተን ክልተ ነገድ ከኣ ንዕኡ ንሰሎሞን እዩ ገዲፍሉ ወይ ንወዱ። ኣብ ጽሑፍ ሓደ ነገድ ክህቦ እየ ትብል፣ ግን ክልተ ነገድ ከም ዝሃቦ ይነግረና ቃል ኣምላኽ። ኢየሱስ ክርስቶስ ጎይታ እዩ። ደጊምና እንድሕር ርኢናዮ፣ እቲ ካብቲ ናይ ብቐዳማይ ምዕራፍ 11 ቀዳማይ ነገስት፣ ንጉስ ሰሎሞን ምዕራፍ 11 ፍቕዲ 1፣ እዚ ጽሑፍ እዚ እንድሕር ስጋብ 8 ዘሎ እንድሕር ኣንቢብናዮ፣ ኣዝዩ ዝገርም እዩ። ከምዚ ይብል፣ ምስ ግዜ ሕጽር ኣቢሉ ከንብቦ እዩ። ኢየሱስ ክርስቶስ ጎይታ እዩ። ምዕራፍ 11 ቀዳማይ ነገስት ፍቕዲ 1 ስጋብ 8 ዘሎ። ንጉስ ሰሎሞን ብዘይ ጓል ፈርዖን ድማ ብዙሓት ጓኖት ኣንስቲ፣ ሞዓባውያን፣ ዓሞናውያን፣ ኤዶማውያን፣ ሲዶናውያን፣ ሒታውያን ፈተወ። ካብቶም እግዚኣብሄር ንደቂ እስራኤል ብዛዕባኦም፣ ንሳቶም ንልቦም ብርግጽ ናብ ኣምላኾም ከዘንብልዎም እዮም እሞ፣ ናባታቶም ኣይትኺዱ፣ ንሳቶም ከኣ ናባኻትኩም ኣይምጹ ዝበሎም ህዝብታት፣ ሰሎሞን ብፍቕሪ ምስኣታተን ጠበቐ። 700 ንግስታት ኣንስትን 300 ኣንስቲ ወሰን ነበሮ። እተን ኣንስቱ ኸኣ ልቡ ኣዘንበልኦ። 4፣ ኮነ ድማ ብግዜ እርግና ሰሎሞን እተን ኣንስቱ ንልቡ ደድሕሪ ካልኦት ኣማልኽቲ ኣዘንበልኦ። ስለዚ ልቡ ከም ልቢ ኣቦኡ ዳዊት ፍጹም ምስ እግዚኣብሄር ኣምላኹ ኣይኮነን። ንጉስ ሰሎሞን ብግዜ ንእስነቱ ንኣምላኽ ዘገልገለ፣ ኣብ ግዜ እርግንኡ ንኣምላኹ ዝጠለመ ሰብ እዩ። ንልቡ ግን ምስኣተን ስለ ዝዘንበለ፣ ልቡ ከም ልቢ ናይ ኣቦኡ ኣይኮነን፣ ከም ልቢ ዳዊት ኣይኮነን። እቲ ከም ልበይ ዝተባህለ ኣቦኡ፣ ልቢ ሰሎሞን ግን ልቢ ኣንስቲ ፈትዩ። እታ ቀዳመይቲ ትእዛዝ እግዚኣብሄር ዝብላ እንታይ? ብምሉእ ልብኻ፣ ብምሉእ ሓሳብ፣ ብምሉእ መንፈስ፣ ነፍስኻ ንእግዚኣብሄር ኣምላኽ ኣፍቅሮ። እግዚኣብሄር ጎደሎ ዘይብሉ መስዋእቲ ዝደሊ፣ ጎደሎ ዘይብሉ ህይወትና እዩ ዝደሊ። ብዘሎ ከምኡ ኢልና ምሽ? በቲ ምጽኣት ጎይታና የሱስ ክርስቶስ ብዘሎ መንፈስኩም፣ ነፍስኩም፣ ስጋኹም ቅድስና ይተሓሎ። እዚ ማለት በቲ ምጽኣት ጎይታና የሱስ ክርስቶስ ኮነ፣ በቲ መወዳእታ ግዜ ናትካ መወዳእታ፣ ናተይ መወዳእታ ማለት እዩ። መዓስ መጽእ ጎይታና የሱስ ክርስቶስ ኣይንፈልጥን። እንተ ኣብዚ ምድሪ ኮና ብህይወት እናተመላለስና ድዩ ክመጽእ፣ እንተ ንሕና ብህይወት ምስ ሓለፍና ድዩ ክመጽእ ኣይንፈልጥን። ግን በቲ ምጽኣት ጎይታና የሱስ ክርስቶስ ክብል ከሎ ሃዋርያ ጳውሎስ፣ ገና መወዳእታ ዘይብሉ ኣብ ቅድሚኻ ዘሎ ጽባሕ ድሕሪ ጽባሕ ብሉ ጉዕዞኻ ስጋብ እቲ ብህይወት ዘለኻ ስጋብ እቲ ጎይታ የሱስ ክርስቶስ ዝመጽእ ዘሎ ቅድስና ክሕሎ ይግባእ። መንፈስና፣ ነብስና፣ ስጋና። ሰሎሞን ግን ብልቡ ዝዓለወ ሰብ እዩ። ዓለም ክትሪኦ ከላ፣ ነገስታት ክሪእዎ ከለዉ፣ እቲ ንኣምላኽ ዘኽበረ፣ ንቤት ኣምላኽ ዝሰርሐ ንጉስ ኮይኑ፣ ብዘሎ ኸኣ ዘዕረፎ እግዚኣብሄር ኣምላኽ እዮም ዝብሉ። ግን ከኣ እሱ ኣብ እርግንኡ ዝረሓቐ ካብ ኣምላኽ እዩ። ኣምላኽ ክሪኦ ከሎ ግን ከምኡ ኣይኮነን። ክንመስል ንኽእል ኢና ኣብዚ ቤት እዚ፣ ምስ ኣምላኽ ፍቕሪ ዘለና፣ ምስ ኣምላኽ ዕርክነት ዘለና፣ ምስ ኣምላኽ ግዜ ነሕልፍ። ግን ውሽጥና ባዶ ክኸውን ይኽእል እዩ። ሓደ ግዜ ከምኡ ኢለ ነይረ። ናይ ሳምሶን ገሊጸ ነይረ፣ ርኢና ነይረ። ሰብ መንፈስ ኣምላኽ ምስኡ ክኸውን ከሎ፣ መንፈስ ኣምላኽ ምስኡ ክሓድጎ ከሎ ኣይርድኦን። ዘሎ እዩ ዝመስሎ። መንፈስ እግዚኣብሔር ክመጸና ከሎ ይርዳእና እዩ፣ ክሓድገና ከሎ ግን ኣይርዳእናን እዩ። ሰይጣን ንሓደ ሰብ ንርኹሳት መናፍስቲ ክኣትዎ ከሎ ኣይርድኦን እዩ ሰብ። ክናገፍ ከሎ ግን ንሪኦ። መዓስ ከመይ ግን ኣትዮሞ ግን ኣይትርድኦን እዩ ሰብ። መንፈስ እግዚኣብሔር ክኣትወና ከሎ ግን ይርዳእና እዩ። መንፈስ ብእግረይ ኣተወኒ፣ ደው ከብል ሓፍ ከበለኒ ኢሉ እስከ። ይርዳእና እዩ መንፈስ እግዚኣብሔር ምሳና ክህሉ ከሎ። ከም ዝደሓንና መን ነጊሩና? መንፈስና ባዕሉ ዝነግረና። ዋላ ሓደ ሰብ ክምስክረልና ኣይክእልን። ኣነ ከም ዝደሓንኩ ዋላ ሓደ ሰብ ንስኻ ድሒንካ ኢኻ ክብለኒ ኣይክእልን። መጀመርያ ምናልባት ጎይታ ክቕበል ከሎ ክብለኒ ይኽእል። ድሕሪኡ ግን ኣነ ከም ዝደሓንኩ ነብሰይ መንፈሰይ ባዕሉ ዝነግረኒ። የሱስ ክርስቶስ ጎይታ እዩ። ሃሌሉያ። ስለዚ ሰብ ምስኡ ዘሎ ኣምላኽ ይመስሎ ይኽእል እዩ፣ ግን ምስኡ ዘየለ ሰብ ኣሎ። መዓስ ይሓድገካ እግዚኣብሔር ኣይትፈልጥን ኢኻ። ግን ክትሓድጎ ክትጅምር ከለኻ እዩ ዝሓድገካ። ስለዚ ህይወትና ክንፍትሾ ይግባኣና። ቃል ኣምላኽ ህይወትና ክንፍትሽ ይግባኣና በቲ መንጽር ናይ ጎይታና የሱስ ክርስቶስ። ሰሎሞን ኣዝዩ ዘገርም ሰብ፣ ብጥበቡ ዘገርም ሰብ፣ ብውድቀቱ ኸኣ ዘገርም ሰብ፣ ብጽባቐኡ ዘገረመ ሰብ፣ ብሕመቑ ኸኣ ዘገረመ ሰብ። ድሕሪ ቀጺልና እቲ ጽሑፍ ኣንቢብናዮ ፍቕዲ 5፣ ሰሎሞን ከኣ ደድሕሪ ኣስተርታ እታ ኣምላኽ ሲዶናውያን፣ ደድሕሪ ሚልኮም ጽያፍ ዓሞናውያን ከደ። ሰሎሞን ድማ ኣብ ቅድሚ እግዚኣብሔር ክፉእ ገበረ። ኣብ ቅድሚ እግዚኣብሔር ክፉእ ገበረ ሰሎሞን። ከም ኣቦኡ ዳዊት ገይሩ ፈጺሙ ንእግዚኣብሔር ኣይሰዓቦን። ሽዑ ሰሎሞን ኮሞሽ ጽያፍ ሞኣብን ንሚልኮም ጽያፍ ደቂ ዓሞን ኣብቲ መንጽር የሩሳሌም ዘሎ ከረን በረኽቲ ሰርሐ። ሰብ ክወድቕ ከሎ ከፍ ማለት እዩ። ኣወዳድቓና ከፍ ማለት እዩ። ጻድቕ ይወድቕ እሞ ትስእ ኢሉ ቃል ኣምላኽ። ሰሎሞን ግን ከምኡ ኣይኮነን። መመሊሱ እናወደቐ ዝኸይድ። እቲ ክፍኣቱስ መመሊሱ እናተገለጸ፣ ብስጋ ከይተረፈ እቶም ህዝቢ ክርእይዎ ጀሚሮም። መንፈስ ክርእዮ ጸኒሑ እግዚኣብሔር ኣምላኽ ልቡ ዝዓለወ ሰብ እዩ። ብኣእምሮ ሰባት ክረአ ከሎ ግን ካልእ እዩ ዝመስል ነይሩ ሰሎሞን። ደሓር ግን ሰብ ዝርእይዎ ገብር ጀሚሩ። ጽሑፍ እንድሕር ርኢናዮ በቃ ናይ ኩሎም ኣማልኽቲ ናይ ንሱ ካብ ኩለን ዘምጸኦ ዓሌታት ናተን ኩለን ኣማልኽቲ ክሰርሕ ጀሚሩ። ጣዖታት ክገብር ጀሚሩ። 8 እንድሕር ርኢና መወዳእታ ንኹላተን እተን ጓላት ኣንስቱ ኣማልኽቲ ዝዓጥናን ዝስውኣን ከኣ ከምኡ ሰርሓለን። ይገርም። ንዘን 1000 ኣንስቲ ነናተን ኣማልኽቲ ኣለወን። ገለ ሰለስተ ኣርባዕተ ዝሓዛ። ብምሉእ እቲ ዓዲ ኣማልኽቲ መሊእዎ፣ ጣዖታት መሊእዎ። ግሩም ዝኾነ ቤት ዝሰርሐ፣ እግዚኣብሔር ዝዓረፈሉ ቤት ዝሰርሐ፣ ጣዖታት ዝዓርፈሉ ቤት ከዓ ክገብር ጀሚሩ። ኢየሱስ ክርስቶስ ጎይታ እዩ። ስለዚ እዛ መንግስቲ እዚኣ ካብ ሰሎሞን ጀሚራ ክትሕደግ ጀሚራ። እግዚኣብሔር ኣሕዲጉ ነቲ ናቱ ባርያ ክህቦ ጀሚሩ። ነቲ ሓለቓ ሰራዊት ናቱ ክህቦ ሓሲቡ ማለት እዩ። ግን ነታ ኪዳን ክብል ንሓንቲ ወለዶ ተጸቢዋ። ኣብ ወዱ እዩ ፈጺማ እታ ምሕዳግ። ስለዚ ካብዚ ንደሓር እንድሕር ርኢና መጽሓፍ ቅዱስና፣ እከለ ኣብ እስራኤል ነገሰ፣ ነጊሱ ከሎ ኸኣ ኣብ ይሁዳ ኸኣ እከለ ነገሰ እናበለ ክልተ ነገስታት እናረኣና ኢና ንኸይድ። በዚ መጽሓፍ ቅዱስና ክነንብቦ ከለና ሓደ ሓደ ግዜ ግንግር የብለና እዩ። ካብ መጀመርያ ተደፊእናዮ ግንግር እዩ። ካብ ንደሓር ኩሉ መጽሓፍ ቅዱስ ኣብ ካልኣይ ዜና መዋዕል፣ ቀዳማይ ካልኣይ ዜና መዋዕል ንሕና ርኣና እቶም ነገስታት ኣብ የሩሳሌም ክስቶ ነጊሱ ከሎ፣ ክስቶ ኸኣ ኣብ ይሁዳ ነጊሱ። ኣብ ክንድዚ ዓመት ኣብ የሩሳሌም ነጊሱ ከሎ፣ ክስቶ ኣብ ክስቶ ኸኣ ክስቶ ሓድሽ ነው፣ ነቲ ስቴሽን እናበለ ነገር። ስለዚ ካብ ንደሓር ተፈላልያ። ቃል ኣምላኽ ክብለና ከሎ፣ ስጋብ ሕጂ ቤት እስራኤል ካብ ዳዊት ዓልያ ኣላ ይብል። ይገርም እዩ። ኢየሱስ ክርስቶስ እዩ። እዛ ቤት እዚኣ፣ እዘን ነገስታት እዚአን፣ እተን 10 ነገስታት ኣብ ንእስራኤል ክኾና ከለዋ፣ ወይ ነገድ እስራኤል ክጸውዓ ከለዋ፣ እተን ክልተ ነገድ ከኣ ነገድ ይሁዳ ተባሂለን ከኣ ይጽውዓ ማለት እዩ። እቶም ነገድ ይሁዳ ዓሌት ዳዊት፣ ካብ ዳዊት ዝተወለዱ፣ ድሕሪ ሰሎሞን፣ ካብ ሰሎሞን ዝተወለዱ እናበሉ ዝሓዝዎን ነገስታት እዮም። ስለዚ እዞም ነገስታት እዚኣቶም ብዙሓት እዮም። ከም ፍቓድ ኣምላኽ እናረኣናዮም ክንከይድ ኢና። መን እዩ ብመንገዲ ዳዊት ከይዱ፣ መን እዩ ብመንገዲ የሮብዓም ከኣ ከይዱ ከኣ ንልቦምን ሓሳቦምን እናረኣናዮ፣ ንሕና ከኣ ካብኡ እንታይ ንምሃር ክንብል ዝብል ሓሳብ እናረኣና ክንከይድ ኢና። ከም ፍቓድ ኣምላኽ ክንደይ ይወስደልና ኣይፈለጥኩን፣ ግን ክንሪኦ ኢና። ኣብ ቀዳማይ ነገስት 12:19 እግዚኣብሄር ከም ቃል ኣምላኽ ከምዚ ይብለና፣ በዚ ኸምዚ ኸኣ እስራኤል ካብ ቤት ዳዊት ክሳዕ ሎሚ ዓልዮም ኣለዉ። ካብዚኣ ዝጀመረት ክልተ ነገስታት ኮይነን ንሓድሕደን እናተዋግኣ፣ እናተፈላለያ፣ ንሓንሳብ ብሓደ ኮይነን እናተሰማምዓን ንጸላእተን እናተቓለማ ክጓዓዛ ጀሚረን። ኣብዘን ነገስታት እዚኣቶም ብዙሓት፣ ብዙሓት ነገስታት፣ ከባቢ 40 ኮይኖም ነጊሶም። ኣብ ይሁዳ ከባቢ 13 ነገስታት ክነግሱ ከለዉ፣ ኣብ እስራኤል ግን ከባቢ 19 ዝኾኑ ነገስታት ነጊሶም። ስለዚ ብዙሓት እዮም። ናይ ገሊኦም ኣሕጺሩ እቲ ቃል ኣምላኽ ጽሒፍልና ኣሎ፣ ናይ ገሊኦም ግን ብብዙሕ ከኣ ገሊጽዎ ኣሎ። ብጀካ እቶም ነገስታት ከኣ ኣብ መንጎ እቶም ኣብኡ ሽዑ ዝተንስኡ ነቢያት ኣለዉ። ብዘበን መን እዩ ክርስቶስ ተሲኡ እናበለ ከኣ እናረኣና ክንከይድ ኢና። ኢየሱስ ክርስቶስ ጎይታ እዩ። ግን ሓደ ነገር ክብለኩም ይደሊ፣ ሕጂ እውን ደጊመ ክብሎ፣ እዚ ትምህርቲ እናተምሃርና ንኸባቢና ኣይንጠምት። ኣብታ ቅድሚ ጎይታ ኣነ በይነይ እየ ዝቐርብ፣ በይነይ ኮይነ እውን ዝግለጽ። ዋላ ሓደ ነገር ዝድግፈና ዝከላኸለልና ሰብ የለን እዩ። ክርስትና ናይ ውልቂ እዩ፣ ብሓባር ዝዕየ ዕዮ እዩ። ግን ህይወት ናይ ውልቂ እያ። ጎይታ ህይወትና ብውልቂ እዩ ዝደልየና። ክንዓዪ ግን ብሓደ ንኸድ ኢና። ከምቲ ኣሕዋትና ዘሚሮሞ ዘለዉ ኣይኮነን መወዳድርቲ፣ ግን ከኣ መተዓይይቲ ኢና። ኢየሱስ ክርስቶስ ጎይታ እዩ። ስለዚ ካብዚ ናይ ሰሎሞን ህይወት እንድሕር ርኢና ሎማዓንቲ ክንጅምር ንኽእል ኢና። መወዳእታና ድሕሪ ጸቢቐ ግን ኣብ ሲኦል ክንወርድ ንኽእል ኢና ማለት እዩ። ስለዚ ክርስትና ንጎይታና የሱስ ክርስቶስ ብዙሓት፣ ብዙሓት ክስዕብዎ ጀሚሮም እዮም። ሓደ ነገር ክዛረቦም ምስ ጀመረ ግን ብዙሓት ከኣ ካብኡ ንድሕሪት ተመለሱ። ደቂ መዛሙርቲ ሓቲቶሞ፣ "ጎይታ፣ በዘረባኻ ተዓንቂፎም ኩሎም ተመሊሶም" ምስ በልዎ፣ "ንስኻትኩም ከ ክትከዱ ትደልዩ ዲኹም?" ሓንቲ ሕቶ እዩ ሓቲትዎ። መሊሶም፣ "ካባኻ እሞ ናብ መን ክንከይድ ኢና?" ኣሕዋተይ፣ ካብ ጎይታ ናብ ንኸዶ ነገር የብልናን። እቲ ዝበለጸ መንገዲ ዘለናዮ እዩ። ዝበለጸ ዕጫ ረኺብናዮ ኢና። ካብዚ ክንከይድ ንሓስብ እንድሕር ኣሊና፣ ካብዚ እንድሕር ክንወድቕ ንሓስብ ኣለና ኮይንና ግን ንርእስና ኢና ንጎድእ ማለት እዩ። ስለዚ ካብ ጎይታ ናብ መን ክንከይድ? ንስኻ ናይ ዘላለም ቃል ህይወት ኣለካ። እቲ ንስዕቦ ዘለና ጎይታ፣ እቲ ነገልግሎ ዘለና ጎይታ፣ እቲ ንጽውዖ ዘለና ጎይታ ናይ ዘላለም ህይወት ቃል ኣለዎ። ኣብኡ ዕረፍቲ ኣሎ፣ ኣብኡ ሰላም ኣሎ። ናብ ንግስነት ዘምጽእ ንሱ እዩ። ብኽብሪ ዝቕበልካ ንሱ እዩ። መወዳእታና ብኽብሪ መታን ክኸውን ኢየሱስ ክርስቶስ ጎይታ እዩ። እስከ ክንጽሊ ኢና። ካብዚ ህይወት እዚ ከድሕነና ጎይታ፣ ካብ ህይወት ናይ ሰሎሞን።